ሰላም ክቡራት ተኸታተልቲ መደብ ሃርሞኒ እዚ ሰሙናዊ መደብ ነብረበሉ ዝተፈላለዩ መደባትን ከምኡ እውን ትሕዝቶታት ብዛዕባ ዝተፈላለዩ ሕቶታት ሒዝና ክንቀርብ ኢና ኣብዚ ሰዓት እዚ ከምቲ ኩልኩም ትዝክርዎ ትፈልጥዎን ኣብ ሽወደን ቁልጡፍ ዝኾነ ዝተፈላለዩ ፍፃመታትን ለውጢ ናይ ሕግን ከምኡ እውን ኣኽበርቲ ሕግን መንግስትን ወይ ከዓ ናይ መንግስቲ ትካላትን ዝተፈላለዩ ሕጊ ዝሃቦም ስልጣን ብምጥቃም ኣብቲ ሕብረተሰብ ዘካይድዎ ዘለዉ ስርዓት ናይ ምኽባርን ናይ ምቁፅፃርን ኩነታት እንታይ ከም ዝመስልን ከም ኩሉ ተቐማጦን ዜጋታትን ናብዚ ሃገር እውን እንታይ ክንሪኦም ዘለናን ዓይነት መገድታት ክንከታተል ከም ዘለናን እንሕብረሉ ናይ ኣክትወልቲ ወይ ከዓ እዋናዊ ኩነታት እዩ እዚ መደብ እዚ ኣብ ናይ ሎማዓንቲ መደብና ምስ ሓው ኻልድ ዓብዱ ብሓባር ብምዃን እቶም ዘለዉ ናባኹም ነብሎም ክንዝርግሖም ሓሲብና ዘለና ኣርእስትታትን ነጥብታትን ከነቕርብ ኢና ኣውና ኻልድ ዓብዱ እንኳዕ ዳሕን መጻኻ ክብረት ኣበልና ባላን ፀናሕካ መሃሪ ታንኪዩ خبركم تخاتلت مدب كمزي كلهم تفلتوا 2026 حدش عمد كوينو درو راي رابعي ورحو ورح ربعتا تنالو زلنا اوان كلهم تكتاتلوا زلهم خناتات زتفلالو يحقتاتن عبيتي لوطتاتن يكايد علويو بعبيو خامر رجع كلمين علو بفلاي قاب زي حجزنايا زلنا أوارح زي ناي سكات حتو ويكاني أتاو قبري مفلاتن مسدادن كمون كالوت حتتاتن زملكت كوين الله بفلاي أبزو ساعات زي تفلالوي نا حق ناي مخبار مسرحاتي كايدو سلو زلو عونا خالد عبدو أب مدب زينا مزهتون زتفلالوي نتوتاتن كيفو خمز نبرن أبزي نايلوم معنتي مدب كا زيادة بحتون ملسن مخنيات ببقبار كنعمقو إينا سلازي نابت مدب بقطة خطوكم نختكاتاتولونا نعدمكو شير سبسكرايب كومون نهارمون ميديا بزتفل عليه مدب كنت دقفو بزقاتا مزين لا صوعخو نام مدب ناخنا أبتنا سناي مكتتا عونا هالعبدو غلتشحن عسران شدشتن كم زرعنا يو عزيو عبيت في الصامتات أبقليو وانون قدفدو تحتاتلت مدبنا እቶም ኣብ ሚድያን ሓበሬታን ዘለና እውን ቁልጡፍ ዝኾነ ለውጥታትን ሓበሬታ ኣይናይ ቀዳምነት ትህቦ ኣይናይ ተጽንሖ ኣይናይ ናብ መደብ ተቕርቦ ንሽገረሉ ዘለና ነጥብታት እሞ 2026 ዓበይቲ ለውጥታት ኣብ ሽወደን ብናትካ ትዕዝብቲ ብኸመይ ትገልጾ ወል ከምቲ መእተዊኻ ዝበልካ 2026 ኣዝዩ ብዙሕ ነገራት ሒዙ ዝመፀ ኮይኑ እዚ ምርጫ ቅድሚ ምእታው ነቲ ተሰማሚዕናሉ ዝነበርና ጉዳያት ከባቢ 12 ጉዳያት ተጓይና ከነተግብሮ ኣለና ብዝብል እዞም ናይ ቲዶ ኣፍታል ዝበሃል ስምምዕ ዝገበሩ ናይ ፖለቲካዊ ሰልፍታት ነቶም ሕግታት ኣብ ርእሲ ከም ዝትግበሩ ንምግባር ብፃዕቂ ዝሰርሕሉ ዝነበሩን መዓልታዊ ናይ ሚግሬሽን ነገር ሓደ ዜና ሓድሽ ነገር ዝመፀሉ ዝነበረ ኩነታት እዩ ነይሩ እዚ ከዓ ነቲ ننوح جزء أبشودن زنبرة ناي مسحات عقبات دانا قاصدنا بنصارو أتي حق خطا أتريركا أتي قطري أبترأي زي في الدرجة ناي حتى عقبة مراد زي قلنا بقلي كم زي ركب مقبار مخنيات استفعل عليه وأمسيخا ناي زي قلنا ناي عدمة في اللي أبها قركا ولا وتدرنا زنبرة كاترا قال زبل أزي خبر زبالة ريستريكتيف زغنا أجباب እንዳተኸተሉ ዝኸድሉ ዝነበሩ ኩነታት እዩ ኣብ ልዕሊ እዚ እቲ ናይ ፖለቲካዊ ሓጎፅጎፅ እውን ምርጫ ቅርብ ስለ ዘሎ ናብኡ ዝኸይድ እውን እተን የማናውያን ዝያዳ የማናውያን እንዳኾኑ ብዙሓት ኣብ ውሽጢ ዝፍጠር ዘሎ ፍሪክሽን እንዳተጋፍሐ ኸይዱ ኣብ ውሽጢ ሰልፍታት እውን ዓብ ዝኾነ ፈተና ዝተፈጥረሉ ኩነታት በቲ ፖለቲካ ኣሎ كم تخاتلتنا ببزح زتنكفهم نجار معلتاوي زمت زلقن عم ناي ميغريشن قداي فلاي سب إسرائيل جديداً بدرجة شودن ساند زانلو زتربشلو ما أنتي أجابة بجبو زي مفلات قاليو جنا ماشين ترح قريب خلو كم زتودع خمس خانة خينو سبي شغل جنا فتنا جمري تبعي الغلو كوفي لو فتنا خفتن كله يرأيو يشغل
ኣብ ከምኡ ደረጃ ዝኸደሉ ኩነታት ነይሩ ብሓፈሻ 2026 ተራ ዕቑባ ሓቲቱ ግዝያዊ መንበሪ ፍቓድ ወሲዱ ዝኸይድ ዘሎ ከባድ ነይራ ኣብዚ መጨረሻ እዋናት ዘምፅኡ ሕግታት ከዓ ሕጂ ወላ እስኻ ኣማሊእካ ናይ ስራሕ ኩሉ ማሊእካ ሂብካዮም ኣስራሕትኻ ምስካ ትበርከት ድዩ ምስ ካልእ ድዩ ዝኾነ ፀገምተ ነይርዎም ኮይኑ ናይ ኣስራሕትኻ ጌጋ ንዓኻ እውን ፐርማነንት ኣይትወስድን ኢኻ ዘብል ኩነታት ኣተኣታትዮም ይኸዱ ኣለዉ 2026 ፅዑቕ ዝኾነ ክትትል ኣካይዶም ብፍላይ ኣብ 2025 ዝነበረ እዩ ካብኡ ዝጀመረ ክትትል ከዓ ብብዝሒ ሰባት ተራእዩ ዘይፈልጥ 60% ወሲኹ ካብቲ ዝነበረ ሰባት ካብዚ ዓዲ ዘውፅዎ ቁፅሪ ብዘይ ሕጊ ክሰርሑ ዝፀንሑ ዝተታሕዙ ኣስራሕቲ ብዙሕ ጎደለታት ዝፀንሖም ዝተታሕዙ ዝበዝሐ ቁፅሪ ምዃኑ ፖሊስ ኣብ ዘውፅኦ ፀብፃብ ገሊፅዎ ኣሎ እዚ ከዓኒ ብዚ 2026 ዝያዳ ዝሰርሕሉ ዘለዉ ምዃኑ ሓደ ካብቲ ነጥብታት እዩ ካልእ ከዓ ገበን ዘይመስል ኣብቲ መእተዊኻ እውን ከም ዝበልካዮ ብዙሕ ገበናት ከዓ ይመፅእ ኣሎ ነቲ ናትና ሰብ ተራ ነገር ዝመስሎ ግን እሱ ከዓ ኣብዚ ዓዲ ወንጀል ኮይኑ ስጋዕ ዜግነት ምኽልካልን ገለን ዘብፅሖም ኣሎ እሞ ብሓፈሻ እዚ እንተኢለ ምናልባት ኣብ ዝርዝር ምስኣተና ዝያዳ ከብርሆ ከዓ ትተረፍ እዋ ወረዲ ጀሚርካ ኣለኻ ዝሓለፈ እውን ስለ ኣብ ዜና መፅሄት ትንተና ሂብካሉ ነርካ ኣብቲ ናይ ሓበሬታ መድረኽ ሓደ ካብቲ ዝዓበዩ ኩነታት ዘሎ ኣብዚ ሃገር ዝተፈላለዩ ሰብ መዚ መንግስቲ ናይዚ ሃገር በዚ ዝወፁ ዘለዉ ዝጠቐስካዮ ሓደሽቲ ሕግታት ብፍላይ ከዓ ፖሊስን በዓል መዚ ኣኽበርቲ ፀጥታን ዝያዳ መዝነትን ቅድሚ ሕጂ ዘይነበሮም በፈገንሄት ዝብልዎ ወይ ከዓ መዝነት ናይ ዝተፈላለዩ መዝነት ፖሊስ ኣብ ልዕሊ ዝኾነ ይኹን ነባሪ ናይዚ ሃገር ድዩ ዜጋ ናይዚ ሃገር ድዩ ሕጊ ንምትግባር ዝገብርዎ ስጉምትታት ዓብይ መዝነት ተዋሂብዎም ካብ ዘሎ ነገራት ብዙሕ እዩ ኣብዚ እዋን እዚ ዝተፈላለዩ ሕቶታት ተላዒሎም ኣለዉ ንኣብነት ቅድሚ ሕጂ ተራእዩ ብዘይፈልጥ ናህሪ ኣብ ዕዳ ዘለዉ ሰባት ብዝተፈላለዩ መንገዲ ዕዳ ብገበናት ክኸውን ይኽእል እዩ ዘይተኸፍለ ናይ መንግስቲ ዕዳታት ክኸውን ይኽእል እዩ ብብዙሕ መንገዲ ዕዳ ናይ ምምላስ ወይ ከዓ ኣብ ዝባን ሰባት ዘሎ ዕዳ ናይ መንግስቲ ንምእካብ ዝውሰድ ዘሎ ስጉምትታት እዩ እስከ ብዛዕባ እዚ እንታይ እዩ እቲ ዝግበር ዘሎ ከመይ ዝኣመሰለ ነገራት እዩ ዝእከብ ዘሎ ኣየኖት ዓይነት ገበናት እዩ ወይ ከዓ ኣየኖት ዓይነት መቕፃዕትታት ወይ ከዓ ዕዳታት እዩ ሎሚ ሰባት ዝሕተትሉ ዘለዉ ናብኡ ምእንቲ ብዝርዝር ክንከይድ ወል ከምዚ ዝበልካዮ ኣብ መእተዊኻ መሓሪ ኣብ 2025 ብፍላይ ዝሰርሕሉ እሞ ሕጂ ፀብፃብ ዝወፅእ ዘሎ እቲ ዝበዝሐ ዝገብርዎ ዘለዉ ክትትል ኣብ ገንዘብ ዝምለስ ገንዘብ ቅድሚ ሕጂ ናብ ቤት ፍርዲ በፂሑ ደይከይድ ዝነበረ ኦተር ክራብ ናይ ፎርሸክሪን ካሳ ናይ ወካሳ ናይ ብዙሕ ዝውሰድ ዝነበረ ንምሙሉእ ብዝነጊሮም ኣለዉ ሕጂ ኣብዛ ሓለፈ ዓመሲ እግረ ኢኮኖሚስካ ኦተር ክራብ ኣካይድና እንደገና ከዓ ብዙሕ ከዓኒ ደው ኣቢልና ክፍል ዝብልዎ ደለዉ ንኣብነት ኣብ ኤርፖርት ክወፁ ዝተሓዙ ሰባት ስኻ ካብ ኣርቤስ ፎርሜሊ ሓገዝ እንዳወሰደ ሓደ ሰብ ኣብኡ ተመዝጊቡ ከሎ ሰደላይ ስራሕ ከሎ ክገይሽ ኣብ ኤርፖርት ይረኽብዎ እሞ ንዕኡ ስኢሎም ናብቲ ዝምልከቶ ኣካል ይሰድዎ ጡረተኛታት ገንዘብ የብልናን ኣብዚ ገለኢሎም ግን ከዓ ኣብ ካልእ ሃገር ዘቐመጥዎ ገንዘብ ተታሒዝዎም ካብ ኤርፖርት እሱ ናብቲ ዝምልከቶ ኣካል ተኸይዱ ዝውረሰሉ ኩነታት ኣዝዩ ብዙሕ ቅድሚ ሕጂ ናብ ሕጊ ፍርዲ ዘየብፅሕ ዝነበረ ጉዳያት ወላ ብጌጋ ዝወሰዶ ሰብ ማለት ስራሕ ጀሚሩ ከሎ እቲ ዝሰርሖ ስራሕ እኹል ከሎ ዘይሓበረ ሕጂ ኣባና ሸለልትነት ኣዝዩ ብዙሕ ስለ ዝኾነ ኮነ ኢሉ ዝወሰዶ ስኳ ፈሊጡ ሓደጋ ስለ ዝኣተወ ድሓኒ ሸለልትነት ጥራሕ ዘስዕቦ ብዙሕ ክፍሊታት ኣሎ ገለገሊ ኣብነት ክበካሲ እንድሕር ዳ እስኻ ኦካሳ ኣለካ እሞኒ ንዓኻ ነቲ ስራሕ ንምርካብ ዝሕግዝ ኮርስ ኢሉ እንተገምጊሙ እቲ ኦካሳ ንኣብነት ኤሰፍ ዘይወዳእካ እንተነርካ ኤሰፍ ክመሃር እንተልካ ስቲል ኦካሳ እንዳወሰድካ ኤሰፍ ክትመሃር ፈቅዱልካ እዮም ኦካሳ ንምንታይ እዮም ዝፈቅዱልካሱ ምእንቲ ስራሕ ክትረክብ ዝሕግዝ ስለ ዝኾነ ክትሕብር ግን ኣለካ ስኢልካ ክትጅምር ኣይትኽእል እንተዘይ ሓቢርካ ነዊሕ ተማሂርካ ምስ ወዳእካ ናይ 7 ወርሒ ናይ 8 ወርሒ 8 9 ሽሕ መለስ ትበሃል እንተ ትሕብር እኮ ግባእካ ኮይ
ነቲ ዝግባእካ ስለዚ ሓበርካ ጥራሕ ምለሶ በሃል ቅድሚ ሕጂ ሸለል ድብልዎ ዝነበሩ ኣይፈለጠን ቋንቋ ይክእልን እዩ ገለ ዝበሃል ዝነበረ ሎሚ ትቐንዲ መቕፅዒ ምክንያታት እሱ ኮይኑ ሕጂ እዚ ዝበሃል ዘሎ ኣብዚ ዘውፅኦ ዘለዉ ፀብፃብሲ መሓሪ ኣዝዩ ዘሰንብድ እዩ ምክንያቱ ኣብዚስ ሕሰቦ ኣብ ሓደ ዓመት 352 ሚልያርደር ክሮነር ኣብ ሓደ ዓመት ኣብ ወንጀል ዘለዎ ነገራት ዝኣተወ እዚ 5.5 ናይቲ ፒኤምፒ ናይዚ ሃገር ማለት እዩ ፒኤምፒ ቁምሰትኒ ኣዝዩ ብዙሕ እዩ ነዚ ዝኸድዎ ዘለዉ ኣብ ሓደ ዓመት 2987 ናይ ስራሕ ቦታታት ኮንትሮል ገይሮም ክንደይ ብዘይ ሕጊ ዝሰርሑ ዝነበሩ ብዘይ ሕጊ ዝነበሩ መሊስና ብሉ ኣሎ እዚ ብኸምኡ ተሓባቢርና ስለ ዝሰራሕና ኣብ 2025 ክንደይ ገንዘብ ሰይፍ ጌርና ብሉ ኣሎ ብኦተር ክራፍ ማለት እዩ 187 ሚልዮን ክሮነር بوتر كراف نكان دوت بيتولنيار سانكهون أبيف هيدا سكاتر أزي كله كنترول تغييرو زتخفله كندز خمزلو يقلص الله اجي تايد بهالزلو زعدي بزح مداياتو فودات اني حولو كنترول كنغبرينا بصعق كنصرحينا تباهيلو يخيدال ازي نتي ناي گنزب زملكت راحي ابو اب سراح بوتاتات كيدوم بتصليم كسرح زصني حسب كباب 250 شح كرونر زغصعتي اسرحي اجي زيتات كنترول كامس صحقه زيتات نزيتات دو كبلو بغمز 2900 ናብ ሓደ ዓመት ማለት ኣዝዩ ብዙሕ እዩ ካብ ናይ ቅድሚ ሕጂ ኣዝዩ ብዝበዝሐ ቁፅሪ ብኡ መጠንቃት ገንዘብ ዝምለስ ናብ መንግስቲ ይዕቢና ያለና ዝብል እዮም ተሓበሬታ ሂቦሞ ዘለው እዚ ሓደ ክፋል እዩ ካልእ እውን ናይ እስካት በርከት ዝምልከት እውን ኣዝዩ ብዙሕ ጉዳያት ኣሎ እሱ ከዓ ሓደ ብሓደ ክንኣትዎ ኢና እስካት በርከት እውን ኣብ ቀረባ እዋን ዝኣተወ ጉዳያት ኣሎ ኣብኡ መገዲ እግርኻ ካልድ ክትገልፆ እዚ ስጉምትታት እዚ ዝውሰድ ዘሎ ኦፍ ኮርስ ሕጊ እዩ ሕጊ ናይቲ ሃገር ስለ ዝኾነ ሕጊ ንምኽባር ዝውሰድ ዘሎ ስጉምትታት እዩ ከምዚ ዓንተ ወይ ዝበልካዮ እውን ኮነ ኢሉ ናብ ከምዚ ዓይነት ዘይሕጋዊ ንጥፈታት ዝኣቱ ሰብ ሓላፍነት ወሲዱ ሓደጋ ከም ዘሎ ተረዲእዎ ክበሃል ይከኣል ንኣብነት እቲ ዓንተ ወይ ዘልዓልካዮ ነገር ግን ጡረተኛ ኮይኑ ካብ መንግስቲ ሓገዝ እንዳተቐበለ ግን ከዓ ኣጋጣሚ ኮይኑ ንኣብነት ኤርትራውያን ክንወስድ ንኽእል ኢትዮጵያውያን ክንወስድ ንኽእል ካልኦት ዓሌታት እውን ክንወስድ ንኽእል ናብ ዓዲ ዝገሹ ኣለዉ ጡረተኛታት ኮይኖም ኣት ዘ ሴም ታይም ከዓ ናይ ገዛ ድዩ ናይ ካልእ ድጎማታት ካብ መንግስቲ እንዳወሰዱ እዚኣቶም ምናልባት ብሓበሬታ ሕፅረት ክኸውን ይኽእል ከይሓበሩ ነቶም ዝምልከቶም ሰብ መዚ መንግስቲ ወይ ከዓ ኣብያተ ፅሕፈት ከይሓበሩ ክገሹ ከለዉ ኣብዚ ጉዳይ እዚ እንታዮም ክገብሩ ዘለዎም መን ይኾኑ ጉዳዮም ዝርኢ ወለ ኣገዳሲ ነጥብ እንዲ ብዙሓት ከዓ ግዳያት ዝኾኑሉ ጉዳይ እዩ ኣብ ቀረባ እዋን ዝነበረ ሓደ ኣብነት መምሃሪ ክኸውን ቅድሚ ሕጂ ንቡር ተራ ዝነበረ ገበን ዘይነበረ እሞ ገበን ኮይኑ ዘሎ ንብዙሓት ግዳይ ዝገበረ ከልዕለልካ እሱ ከዓ እንታይ እዩ እስኻ ገለ ቤተሰብካ ካብ ካልእ ከተማ ናብ ዓበ ከተማ ከኣቱ በጃኻ ኣድራሻ ሃበኒ ይብለካ እሞኒ ልሙድ ነይሩ ኣድራሻ ሂብካዮ ይኣቱ ግን እሱ ካልእ ቆመጥ ነይሩ እዚ ገበን ኣይነበረ ሎሚ ግን እዚ ገበን ኮይኑ ዳርጋ ፖሊስ እስካት በርከት ኩሎም ብዝርዝር ገሊፆም እዮም ሕጂ ገበን ኮይኑ ማለት የኽስኽሰካ ኣብ ቤት ፍርዲ የቕርበካ ብኡ ቢሉ ከዓ ዜግነት እውን ከኸልክል ዝኽእል ፍርድታት ከፍርደካ ይኽእል ማለት እዩ ሕጂ እዚ ኣብ ሰለስተ ደረጃታት ዘለዎ ናይ ገበን ኢሎሞ ሪንግ ብሮት ኦፍ ኖርማል ግራደን ግሮቭ ብሮት ዝብል ሰለስተ ደረጃ ሂቦሞ እዚ እንታይ ማለት እዩ ኣድራሻ ካብ ካልእ ገዛ ካብ ካልእ ምዃን ገበን እንተኮይኑ መብዛሕቱ ናይ ከምዚ ግዳይ ዝኸውን ዝነበረ መን እዩ መብዛሕቱ እቲ ናይ ከምኡ ግዳይ ዝኸውን ዝነበረ መን እዩ ገዝኡ ካርዩ ናብ ዓዲ ይኸይድ ንኣብነት ሕጂ እሱ እንታይ ገይሮም ኣሎ እቲ ጥሮትኡ ግሩንድ ፔንሽን ዝወስድ ዝነበረ ዘይሰርሐ ዝነበረ ገለ እንተኮይኑ ካብ 3 ወርሒ ንላዕሊ እውን ምውፃእ ከልኪሎም ኣለዉ ሕጂ ወፂኡ ገዝኡ ካርዩ ቀረባ እዋን ዝመፀ ጉዳያት ዝሪኦ ዘለኹ እንታይ እዩ ክልተ ኣሕዋት ገዛ ተኻርዮም ልዕሊ 7 ዓመት ተቐሚጡ እቲ ገዛ ዝተቐመጡሉ ስካት በርከት ፖሊስ ሬድዮ ብሓንሳብ ኮይኖም ሜድያ ኳሕኳሕ ኣቢሎም መፁ ኣብዚ ገዛ መን ንቕመጡ ንሕና እንታይ ዳ ኣድራሻኹም ኣብዚ ዘየለ ኣድራሻ ናብ ካሊእ ዋና ገዛ ከበይ ኣሎ ኣብ ዓዲ ኣሎ
እሞ ከመይ ጌርኩም ዳኣድራሻኹም ካልእ ከም ዝኻልእ ይሄ 7 ዓመትና ጌርና ከምኡ ኣይፈልጡን እዮም ግን እዚ እኮ ይፍቀድን ይገበኒ ኣይፈለጥና ኣብ ሕጊ እዚኣ ሕጂ እታ ሰብ ከስተውዕለላ ዘለዎ መሓሪ ኣብ ሕጊ ኣይፈለጥኩን ካብ ተሓታትነት ነፃ ይገብረካ ፓርኬሪንግ ከይፈለጥካ ኣብ ደው ዘይትበሃላ ቦታ ድዋ ኣብላ ትቕፃዕ ኢኻ እምበር መስኪና ኣይፈለጠኒ ዝኸውን ኢሎም ኣይገድፉኻን እዮም ስለዚ ኣብ ሕጊ ዘይምፍላጥ ካብ ተሓታትነት ነፃ ስለ ዘይገብር እዞም ሰባት እዚኦም እዞም ኣሕዋት ክሲ ካብ ፖሊስ ተመስሪትዎም ንምንታይ ገዝኦም ካልእ ኣድራሻኦም ካልእ ገይሮም ይነብሩ ነይሮም ነቲ ሰብ ከዓ ናይ 7 ዓመት ናይ ቡስታድ ስቲለግ ይወሃቦ ነይሩ እቲ ገዛስ በይነየ ዝነብሮ ዘለኹ ኢሉ ይወሃቦ ነይሩ ገንዘብ ናይ ገዛ ሓገዝ 4,000 ገለን 5,000 ሕጂ ፀዊዖም ነቲ ዝሓለፈ 7 ዓመቶም ሰባት ኣብቲ ገዛ ዝተኻረይዎ ናይ ክንድኡ ዝሃብዎ ገንዘብ ምለሶ ኢሎም ተመሊሶም ቶም ናይ ገዛ እዚ ገዛ ስለ ዘይትነብረሉ ዘለኻ ክንዲዚ ግዜ ስለ ዘይነበርካሉ ከነሕድገካ ኢና መፂ ነቲኦም ጠቕሊለ ተመሊሰ ሕጂ ብዝኸውን ኢልካ ትካታዕ መስትዮም ነቲኦም ወል እቲ ዝነበርክዎ ከምዚ ወል ከም ዝበልናዮ 7 ዓመት ነርና ኢና ኢሎም ቶም መንእሰያት ትልክዕ ተዛሪቦም እዮም ስለዚ ከድካ ናብ ከምዚ ዓይነት ሽግር ካብ ዝእቶ ብመጀመርያ እዚኣ ብዙሕ ሰብ ስለ ግዳይ ዝኾነላ ዘሎ ኣድራሻኻን ገዛኻን በበይኑ ተሎ ኣብ ሓደጋ ኣለኻ ቁፅፅርካ በርቲዕ ኣሎ ኣብ ሓደ ኣድራሻ ብዙሕ ሰብ ዘለዎ እንተሎ ናብ እንቸገሮም መፂኦም ካሕኪሖም መነመን ኣብኡ ይነብሩ ኮንትሮል ይገብሩ ስለዚ እቲ ዝገብርዎ ዘለው ኮንትሮል ከይፈለጥካ ግዳይ ትኸውን ሰብ ፈሊጥካ ሕጊ ከም ዝተቀይሩ ከም ዘሎ ቀልጢፍካ ኣድራሻኻ የብልካን ሲኢንካ ናብ መንግስቲ ውደቕ ኣብ ናቶም ሆቴል ድዮም ኣብ ሆስቴል ድዮም ኣብ ገለ ከፅንሑካ ሽዑ ኣብኡ ኣድራሻኻ ክኸውን ገዛ ስጋዕ ትረክብ ኣማራፅታት ኣሎ ማለት እዩ ኣማራፅታት ስሎ መደቀስ ኣነ መጨረሻ ዝበፅሐ ሶሻል ኮረን ክኸይድ እዩ መጨረሻ በይ ነርካ ክበሃል እዩ ሓላፍነት ናይታ ኮሚኒ ፍታሕ ክደሊ ኣለዋ ወላ ኣብ ገሊኡ ከተፅናሓካ ሽዑ ከመይ ጌራ ኣነ ምስ ሄምሎስ ክኣቱ ብል ሄምሎስ ኮይኑ ከሎ ሓደ ገዛ ተደይብልካ ዳ መንታ ክትገብር ማለት እቲ ኮሳጓ ኣይኮነን ገዛ ተደይብልካ ኣድራሻ ተደይብልካ ኣብ ዝበሉካ ኢኻ ክትከይድ ማለት እዩ ስለዚ እቲ መረዳእታ ክእረም ዘለዎ እንታይ እዩ ኣብ ከምዚ ዓይነት ሽግር ምስ በፅሕ ብሸለልትነት ብቐሊል ነገር ኢኻ ሰብና ውድበፅሕ እዚ ዝግበር ብሉካ ኣይገብርን የተልካ ሳዕቤናቱ ክብድ ዝበለ እንዳኸበደካ መፅእ ስለዚ ስኻ ተሓጋዛይ ስጋዕ ዝኾንካ ደላያይ ስጋዕ ዝኾንካ ተንዝበሉካ ጌርካ ናብ መስመር ክትኣቱ ክትክእል ኣለካ ኣየለን ግን ካብ ሓደ ኣድራሻ ወሲዱስ ንኻልእ ሰብ ከዓ ሞስኻ ከድራሻ ደይትበኒ ኢሉ ከዓ ካልእ ኣድራሻ ይደሊ ግን ካብኡ ክነብር ኣይኮነን ሕጂ ሳቶም ናይ ሳንዱቕ ኣድራሻ ሞ ክጥቀም ዶ ይብል ናይ ሳንዱቕ ኣብኡ ትድቅስን ኢኻ ትድቅሰሉ ድራሻ እዮም ዝደልዩ ሳቶም ስለዚ ብዙሓት ግዳይ ይኾኑ ኣለዉ እቲ ትገብሮ ሲ ካብቲ ምንጭ ተወኪስካ ኣየናይ ሳዕቤን ኣለዎ ቅድሚ ሕጂ ገበን ዘይነበረ ሕጂ ገበን ኮይኑ ዘሎ ብዙሕ ነገራት ኣሎ ኣብዚ መንእሰያትና ኣዝዮም ብዙሓት ዜግነት ዝተኸልከልሉ ምክንያት መሓሪ ኣብቲ ብስራሕ ስለ መዓልታዊ ትረኽቦም ትሪኦም ስንብድ ኢኻ ደቂ ኣንስትዮ ፅቡቃት ቆፀራ ኦንላይን ዳይ ቆፂረን ኣብ ሆቴል ቆፅረኦ ኣብኡ ምስ ከዱስ ፖሊስ ኮይነን ዝፀንሓ ሽዑ ሴክስ ብገንዘብ ክትገዝእ ፈቲንካ ዝብል ክሲ ተኸሲሶም ናብ ቤት ፍርዲ ይበፅሑ ዝተወሰነ ገንዘብ ይቁፅዑ እዚአን ግን ናብ ዜግነት ምኽልካል ምክንያት ኮና ሕጂ ባዕሉ ኮንታክት ብኸምኡ ቆፀራ ሒዙ ብገንዘብ ሴክስ ክገዝእ ፈቲኑ ተባሂሉ ናብኡ ዝኸይድ ዘሎ ገበን ምዃኑ እሱ ኣብዚ ሃገር ኣይፈልጦን እዩ ምናልባት ካብ ገበን ዘይኮነሉ ከባቢ መፂ ይኸውን ይኽእል ስለዚ እቲ ብዙሕ ነገራት ዝሪኦ ዘለኹ ቻሌንጅ ነቲ መንእሰይ ክኸብዶ ዝኽእል ወላ ነቲ ዓብ ክኸብዶ ዝኽእል ብናይ ቀደም ይኸይድ መሓሪ ኣብ ዝመፀኻሉ ግዜ ገበን ዘይነበረ ነገር ሕጂ ገበን ዝኾነ ነገር ንሰብ ክትመክር ትኾንካ በቲ ስኻ ዝነበርካሉ ግዜ ካ ትነግሮ ዘለኻ ሕጂ ግን ተቐይር እዩ ስለዚ ኣብታ ምንጭ ከይድካ ምሕታትን እዋናዊ ዝኾነ ሓበሬታ ምርካብን ኣዝዩ ኣገዳሲ እዩ ብስካ ትበርከት ደረጃ ዝመፅእ ዘሎ ኮንትሮል ሕጂ ኣብ ገዛውቲ እንዳኸድካ መና ኣሎ ሕጂ ብዚኣ ክመክሮም ዝደሊ እንታይ ንመብዛሕቶም ሰብ ገዛ እውን ብዙሓት ዘጋጠመ ጌጋ ከይፈለጡ ግዳይ ዝኾኑ ክሕብረካ እስኻ ገዛ ትገዝእ ወይ ከዓ ናብ ሓደ ገዛ ትቕይር ናብኡ ምስ ቀየርካ ቶም ሰባት ኣብኡ ዝነበሩ ኣድራሾኦም ኣየልዕልዎን ደብዳበ ናይ ሰብ ኣብ ገዛኻ መፅእ ትርኢ ተለኻ ሓደጋ ኣለካ ሕጂ ቀደም ሓደጋ ኣይነበረ እቶም ሰባት ጥራሕም ደብዳበ ዝጠፍኦም ደሎ እምበር ናባኻ ድመፅእ ነገር ኣይነበረ ሎሚ ግን ናይ ሰብ ደብዳበ ኣብ ገዛኻ መፀካ ተሎ
ኣብቲ ድራሻኻ ሰብ ተመዝጊቡሎ ማለት እዞም ገበነኛታት ስኻ ከይፈለጥካስ ኣብ ድራሻኻ ይምዝገቡ ኣብቲ ናትካ ብኡ ተመዝጊቦም ኣብ ካሊእ ይነብሩ ከታልሉ ምእንቲ ኣድራሻ ከይርከቡ ስኻ ይትፈልጥን ደብዳቤ ተመፂካ ዘይናትካ ተጣራጠር እንታይ ትገብር ሽዑ ንኣብነት ሓደ ዌብሳይት ክሕብሮም እየ ንኩሎም ቼክ ክገብሩሉ ዝኽእሉ ኣብ ገዛኻ ድራሻስ ተመዝገበ ሰብ ኣሎ ድየለን ክትሪእየሉ ትኽእል ራትሲት ዝበሃል ንኣብነት ሓደ ካብቲ ብዙሓት ከምኡ ኣገልግሎት ድህቡ መርበብ ሓበሬታ ኣሎ እዚ ራትሲት እዚ ኣብዚኣ ኣቲኻ ሽም ናይ ዝኾነ ትፅሕፍ እሞ ሕጂ ናይ ብሓቂ ናይ ሰባት ሽም ከይድፅውዕ ምእንቲ ሶቅ ክብል ራትሲት ኢልካ ምፅሓፍካ ኣብኡ ናይቲ ዝኾነ ትደልየ ሰብ ሽም ኣብኡ ክትረኽቦ ኢኻ ንዑ ምስ ረኣኻ ኣብ ታሕቲ ወሪድካ ወል መን ኣሎፍቲ ገዛ ክትርኢ ኢኻ ማለት እዩ ኩሉ እዚ ብነፃ ስለ ዘሪኤካ ኣብ ገዛኻ ሰብ ኣሎ ድየለን ርኢኻ እንተሎ እንታይ ትገብር ንስካ ትበርከት ሓቢርካ እገለ ዝበሃል ሰብ ኣብዚ ገዛ የለን ግን ኣድራሹ ኣብዚ ተመዝጊቡ ስለ ዘሎ ይለዓለለይ ቀደም እንታይ ይብሉ ነይሮም ንስካ ትበርከት ኖ ባዕሉ ይኸልዕሎ ደለዎ እቲ ሰብ ይብሉ ነይሮም ሎሚ ግን ወንጀል ምስ ኮነ እንታይ ጀሚሮም ምስ ሓበርካዮም ደብዳቤ ናብቲ ሰብ ሰዲዶም ኣለኻ ዲኻ የለኻ እንተደየለኻ ካብ እስካ ትበርከት ክንስርዘካ ኢና ብልዎ ካብዚ ዓዲ ነባራይነት ክንስርዘካ ኢና ይብልዎ እዚኣ ምስ መፀት ኮንታክት ክገብሮም እዩ ከልዕሎ እዩ ተደየለ ግን ኣብዚ ዓዲ ነባራይ ኣይኮነን ኢሎም ካብ ናትካ ድራሻ የልዕሉልካ ማለት እዩ እስኻ እንተነጊርካ ጥራሕ ኣብዚ ከምዘየለፍቲ ድራሻኻ ተሓቢርካ ባዕሎም ዘልዕሉሉ ኩነታት መፂ ማለት እዩ ድሕሪ ዝሕጊ ቀደም ግን ኖ ባዕሊ መፂ ከየልሓሎ ሓንቲ ንገብር ኢና እዮም ድብሉ ነይሮም ምክንያቱ ገበን ኣይኮነን ነይሩ ስለዚ ኣብዚ ምናልባት ናብ ጌጋ ናብ ገበን ምስ በፅሐ ተመሊስካ ካብ ጣዕሳ ኮንትሮል ምግባር ኩሉ ሻዕ ፅቡቅ እዩ ግዳይ ናይ ወንጀለኛታት ከዓ ንኸይክወን ምእንቲ ኣብኣ ከለካ ብዛ ናይ ድራሻ ሒዝካያ ከለካ ካልድ ቤት ፅሕፈት ኣታዊ ግብሪ ብፍላይ ከዓ እቲ ንኣድራሻ ናይ ሰባት ዝምልከት ክፍሊ ኣድራሻ ዝኾነ ሰብ በድራሻኻ ክፅሕፍ እንከሎ ናብቲ ዲጂታል ወይ ከዓ ናይ ዲጂታላዊ ናይ ደብዳቤ ልውውጥ ሓበሬታ ይሰድድ ሓደ ሰብ ካብ ሎም መዓንቲ ትሒዙ ኣብዚ ድራሻኻ ተፃሒፉሎ እሞ ትፈልጥ ዲኻ ብዛዕባ እዚ ጉዳይ እዚ ኢሎም ሓድሽ ኣሰራርሓት ኣታትዮም ኣለዉ ንስኻ ምስ መፃካ ሽዑ እወ ኣነ ፈልጤ ትፍርመሉ ብዲጂታል ትፍርም እወ ኣይፈልጥን እየ እንተደኣ ኮይኑ ከዓ ስጉምቲ ይወስዱ ማለት እዩ ሕጂ ከምኡ ዓይነት ሓገዝ ጀሚሮም ኣለዉ እዮም ሕጂ ምዛ ትብላ ዘለኻ እዚኣ ምትእስሳራ እንታይ እያ እዚኣ እንታይ እያ እዚ ድሕሪ ሕጂ ገበን ድሕሪ ምዃኑ ዝመፀ ነገር እንድዩ ኣቐዲሙ ግን ኣብ ኣድራሻኻ ተመዝጊቡ ዝፀንሐ ሰብ ግን ኣሎ ድየለን ኣይትፈልጥን ኢኻ ግዜ ዘካረኻዮ ሰብ ሓንሳብ ኣብኡ ምስ ኮነ እንተደይ ሓቢርካ ኣየልግስዎን እዮም ስኻ ከዓ ናይ ምሕባር ግዴታ ኣለካ ሕጂ እሱ እዩ ተተቐይሩ ደሎ ቅድሚ ሕጂ እቲ ተኻራይ ባዕሉ ተደየልዒልዎ ወላ ሓንቲ ይከኣል ነይሩ ሕጂ ግን ወላ እቲ ተኻራይ ኣየልዕሎ እስኻ ነጊርካ ክኸይድ ብሕጂ ዝምዝገብ ሰብ ከምኡ ዲጂታል ነገር መፂካ ፀገም የብሉን ፅቡቅ እዩ ከልኪልካ ኖ ኣይፈልጥን እየ እዚ ናባይ ክመፅእ የብሉን ኢልካ ክትከላኸል ትኽእል ኢኻ ኣቐዲሙ ኣብኡን ዘሎን ዘየለን ቸክ ክትገብር ግን ንዑ ተኸታቲልካ ክኽየድ ኣለዎ እዚኣታ ቀንዲ ከነስምረላ ዘለና ብሕጂ ንዝኾነ ግን ብፍቓድካ ንትገብሮ ነገር ኣብ ገዛኻ ኣትዩ ዘይነብር ሰብ ኣብኡ ምሳኻ ዘይነብር ሰብ ምክራይ ሳዕቤኑ እቲ ሕጋዊ ሳዕቤኑ እንታይ ምዃኑ ምፍላጥ ንዑ ፈሊጥካ ትገብሮ ነገር ብፍላጥ ዝተገብረ ኣማራፂ የለን ብዘይፍላጥ ኣብ ጌጋ ዝኣቱ ኣካል ግን ካብኡ ክድሕን ስለ ዘለዎ እዩ ኣብታ ካልኣይቲ ምናልባት ከም ነጥቢ ትለዓል ብዙሕ ግዜ ሓደ ሰብ ገዛ ገዝእ እሞ ኣድራሻ ናብቲ ዝገዝኦ ገዛ ይኸውን ከምዚ ዓንተ ወይ ዝጠቐስካየ እውን እቶም ኣቐዲሞም ወነንቲ ገዛ ዝነበሩ ኣድራሽኦም ከየልዓሉ ይተርፉ እሞ ደብዳቤታት ስቑኢሉ ይመፅእ ኣይ ብጌጋ እዩ ዝመፅእ ዘሎ እሞ እዚ ደብዳቤታት ኢሉ ነቶም ፖስታ ዝዕድሉ ዘረክበሉ ወይ ከዓ ኣምዳ ፖስታ ከይዱ ዝመልሰሉ ብዙሕ ተደጋጋሚ ነገራት ኣሎ እዚ ጉዳይ እዚ ምስ ሕጂ ሓድሽ ናይ ገበን ጉዳያት ከመይ እዩ ዝረአይ ወላ እታ ፅቡቕቲ ነገር ኮይና ደላ ሕጂ እስኻ ናይ ምሕባር ግዴታ ኣለካ ምስ ሓበርካ ከዓ እስካ ትበርከት ሪኣክት ትገብር ነቶም ሰባት ፅሒፉ ስጋዕ ዕለት ክንዲዚ ኣብ ዘለኹሞ ቦታ ተደየፍሊጥኩምና ኣብዚ ኣለኹም ዲኹም ወፂኹም ካብ ሽወደ እንተደይ ሓቢርኩምና ካብ እስካ ትበርከት ከነልዕለኩም ኢና ይብሎ ሕጂ እንታይ ማለት እዩ ካብዚ ሲ
ኦትቫንድራ ገይሩሎ ኢሉ ከውፅኦ እዩ ኢሉ ይሰደሉ ካብዚ እቲ ደብዳቤ ናባኻ መፅኡ ተደይ መሊሶም ንዑ ደው ብልዎ ሽዑ ባንኪ ክጥቀሙ ይክእሉን እዮም ገለ ክጥቀሙ ይክእሉን እዮም እሂ ኣብዛ ዓዲ ነበርቲ ኮንኩን ይባሉ ደብዳቤ ከይዶም እስካት በርከት ምስ ሓተቱ ደብዳቤ ሰዲድናልኩም ኣይልዓልኩምን ኣይመለስኩምን በዚ ዕለት እዚ ምስ ተባህሉ ከም ብሓድሽ ኣብዚ ከም ዝነበሩ ናይ ደሞዞም ናይ ትምህርቶም ናይ ስርሖም ኣርኦም ብዙሓት ከምኡ ዝመፁና ኣለው ኣብዚ ከለውስ ኣድራሻ ካልእ ገዛ ካልእ ከሎ ደብዳቤ ዝመፀውን ከይረኣይዎ ሓሊፉስ ዳሕራይ ኣብዛ ዓዲ የለኻን ካብዛ ዓዲ ከም ዝወፃኻ ክንሓስብ ኢና ዝብል ምስ ከደ ኣብ ባንኪ ዶ ኣብ ጋሊ ዶ ባንኪ እዚ ፐርሽን ንመር ኣይሰርሕን እዩ ምስ በልዎም ናብ እስካት በርከት ከይዶም ከም ብሓድሽ ፕሮሰስ ተጀመረ ኣሎ ስለዚ እታ ዝበለፀት እንታይ ስኻ ናትካ ኢኻ ትገብር ትሕብር እሞ ድሕሪ እስካት በርከት ባዕሉ ከልዕሎም ከይሓበርካ ተተሪፍካ ጥራሕ ታሽግር ኣባኻ በድራሻኻ ሰባት ነይሮም ደብዳቤ መፀካ ኣሎ ሱቕ ኢልካ ብጌጋ ይድኸውን ኢልካ ምኻድ ቁናዕ ኣይኮነን ደው ከተብል ኣለካ ቀልጢፍካ ተቦ እምበር ብዛዕባ እዚ ሓፈሻዊ ናይ ገበንን ብዛዕባ ሕጊ ምኽባርን ብዝምልከት ኣብ ጉዳይ ኣድራሻ ኣብ ጉዳይ ዒዳን ካልኦትን ብዝምልከት እዩ ቁሩብ ኣብቲ ናይ ቁጠባዊ ኩነታት ካልእ ኣብዚ ሰዓት እዚ ሕጂ ዒዳ ምለሱ ዝበሃል ኣሎ ቅድሚ ሕጂ ካብ መንግስቲ ትሕገዞ ዝነበርካ ናይ ሓገዝ ኩነታት ኣሎ እሱ ቁፅፅር ተገይሩ ትክክል ካብ ዘይከውን መለስ ዝበሃለሉ ናብ ዒዳ ዝኣቱን ምክንያቱ እዚ ኣብዚ ባንካ ዝፀንሐ ዒዳታት ክኸውን ይኽእል እዩ ምናልባት ንፈልጦ ነገር ኣለና ድዩ ኣየናይ ዓመት ካበየናይ ዓመት እዮም ዝቆፃፀሩ ዘለው ካበየናይ ስጋዕ በየናይ እዋን ይኸ እዞም ከምዚ ዝዓይነቱ ቁፅፅራት ዝካየድ ዘሎ ኣብቲ ቁጠባዊ መዳያ ወል ከምዚ እዚ ሪፖርት ዝረኣናዮ ናይ ሓደ ዓመት ፀብፃብ ዝነበረ እዮም ኣቕሪቦሞ ትርር ኢሉ ከም ዘሎ ትሪኦ እንታይ እዩ ኣዝዩ ብዙሕ ሰብ ከምኡ ዓይነት ደብዳቤታት መፆ ንድሕሪት ከይዶም ናይ ነዊሕ ዓመታት ኣብ ከምዚ ዓመተ ምህረት ከምዚ ወሲድካ ነርካ ስለዚ ኣብዚ ዝወሰድካሉ ግዜ ከዓ ቸክ ጌርና ኮንትሮል ጌርና እስካት በርከት እቶትካ ክንዲዚ ነይሩ ስለዚ በዚ ዝረኣናዮ ናይ እቶትካ መጠን ሽዑ ይሓበርካናን ስለዚ ኻ እቲ ገንዘብ ክንዲዚ ወሲድካ ነርካ ዝብል ይመፅእ ኣሎ እዚ ኣብ ዝሓለፈ እዋናት 2 ዓመት ብፍላይ እዮም ብፃዕቂ ዝሰርሕሉ ዘለው እቲ ዝሓትዎ ከዓ ንኣብነት ናይ ኤንሳማማ ዝወሰድ ነበራ ወለዲ ኣብዚ የለው ንኣቦ ተባሂሉ ሲንግል ተባሂሎም ኣብ በበይኑ ከተማ ዝነበሩ ኣብ ከምኡ ከለው ቆልዓ ዝደገሙ ወይ ዝወለዱ እሞ ተፈላለዮም ከለው ወላ እኳ በበይንኹም ሃለዉ ዳ እምበር ከምዚ ዓይነት ርክብ ከምዚ ዓይነት ናብ ውላድ ዝበፅሐ ነገር ምህላው ከም ሓደ ዘለኩም ኢና ንሓስበኩም ተባሂሉ ነቲ ንበኩም ነበርና ምለስዎ ዝተባሃሉ ኣለው ኣዝዩ ብዙሕ ከምኡታት ከምዚ ገለገል እዩ ኣብ ሸለልትነት ዝተመርኮሰ እዩ ዘይምፍላጥ ዝተመርኮሰ እዩ ድግቦኦም ከሎ እቲ ነገር መኻዲ ገለገል እዩ ከዓኒ እቲ ሳዕቤን እንታይ ክኸውን ይኽእል እዩ ከይበለ ዝኸይድ ኣካል እዩ ዝዓበየ ነገር ካብ ቁጠባ ንላዕሊ ኣብዚ ዓመት ዘጋጠመ መሓሪ ክነግረካ እቲ ከመይ ይቕየር ከም ዘሎ እቲ ዓዲ ሰብ ክፈልጦ ምእንቲ ትርር ዝበለ ማለት እዩ እቲ ኦተር ካልለሰ ኢንሄት ዝበሃል ኣብ ሜግራሆንስ በርከት ዝተኸፍተ ኣካል ኣሎ ቅድሚ ሕጂ ኣዝዮም ብዙሓት ብብዝሒ ገለ ዜጋታት ክጠቅስ ኣይደልኒ ካብ ገለ ዜጋታት ብናይ መርዓ ገለ ዝመፁ ሰባት ንድሕሪት 7-8 ዓመት ተመሊሶም ናትካ ክትመርዓው ከለኹም መሰኻኽርኩም መን ነይሮም ክንደይ ሰባት ነይሮም ሽዑ ከምዚ ኢልኩም ዳሓባእኩምና ሓበሬታ ነይሩ ሕጂ ንምንታይ ከምዚ ኢልኩም ቀደም ደይበልኩምና እንዳተባህለ ኣብ ሓደ ዓመት 14,000 መንበሪ ፍቓድ 13,900 መንበሪ ፍቓድ ተሳሒቡ ኣብ ሓደ ዓመት ምስ ረኣይዎ እዚ ኣብዚ ብዙሕ ነገር ኣሎ ተባሂሉ እንታይ ከዓ መፂ ሕጂ ነቲ ኣብ ውትድርና ናብ ካልእን ገበን ንኽፍፀም መሳርሒ ነርካ ዝብልዎ ዝነበሩ ዜግነት ጥራሕ ከልኪሎም መስቕ ዝብሉ ዝነበሩ ንዕኡ ከዓ እቲ ፖለቲካዊ ዕቕባ ይግባኣካን እዩ እንዳበልካ ከዓ ምስሓብ መፂ ሕጂ ክትሪኦ ከለካ በቃ ከምዚ ከም ሓደ ዓብዪ ሃገራዊ ፕሮጀክት ተታሒዙ ብፃዕቂ ዝስራሓሉ ዘሎ ነገራት ስለ ዝኾነ ኣብዚ ሕጂ ሸለልትነት ዘጥቅዖ ኣዝዩ ብዙሕ ሰብ እዩ እንታይ ኢለ ክዝክሮ ናይ ክንዲ ዓመት ዳመን ከም ዝነበረ ምስክር ኢሉስ ይምልስ እሶም ከዓ እሞ ምስክር ኣይትፈልጦን ነርካ ክንደይ ሰባት ነሮም ኣይትፈልጦን ነርካ ኣብቲ መርዓኹም ኣቦኣ ነይሩ ድዩ ሓዋ ነይሩ ድዩ እስኻ ከምዚ ኢልካ እሳ ከምዚ ኢላ ንክንደይ ንድሕሪት ከድካ እስኻ ሕጂ ክዝክሮ ትኽእልኩም
ولا بنورمال درجة تذكره زي تخيل بوزح مت حجي تشللتنت كبيد واغا ندخفل خيدالو نصبح نقول انت يدسق مسلك كلن انت يبلو له مسلك تم بوليتيكا المحاري ولا تصبح نقول حقته تغيرس ندحريت كالناس انتو قبروهم كئل علنا هاي مالتي اقدم زيقنا تعمل كيت زنبره سبسي صباح نقول فتنا 20 شوحه انت تجميرس افت ساعات زي توسن لهم سبات ولا اقدموا مأتيهم ينبروا كفتون لهم يوم حجي زيقنا محداك فقد الله نمنينا خنحدق بحاسوت مخنيات حسيومنا نزنبرو قالينا خنحدق مالتي هم تقينو نبوزحت زيقنا سلازلكا حتى نقبر عين غيرنا قند حد حجر ريفرنس بيرسون كونكا سبح بحدار كتمص عين فقد الكاين ناس تبالو ازين بزحات يا بابزاغ شحون تاخوني نعوم كمالتي اتي قدم كمزيل كحسيخنا نيركاخا عديك غيدا يكلن يلكانا خمزيلنا يبناكا لو مكن كمز غيركا مصيخا اتي سوشيال توريزم زبحال ነገር ببزح دزاربولو دلون كمرستي كمصي ማለት ስለዚህ እዚ ዘሎ ፖለቲካዊ ኩነታት እንተ ዘይተቀይር በዚ ዘሎ መንገድ እንተቀይዱ ቀሊል ዘይኮነ ሳዕቤን ኩሉ እዩ ናይ ገለገሊ ሰብ ኣብ ሸለልትነት ተመርኮሰ መልስታት ከቢድ ዋጋ ከኽፍሎ እዩ ገለገሊ ግን እንዳፈለጠ ዝኣተዎ صباح نقول حقتات مستغيره بزح قداي كخون مهانو اب قمت كنأتو لنا اوكي بزعبا ناي immigration حتو مچم خمت عنتوي زبلكايو ابزي 2026 درايز يكون بحلف 2025 يكون قدميو بفلاي كا زوم حجي بسلطان زلو حايلتات مسموصون قدميون انتقونه بغداي immigration عبي شعولات زتفطرولون ፍልቶም ስደተኛታትን ከምኡውን ሓተት ዕቁባን ብዝተፈላለየ ምኽንያት ናይ ወፃኢ ትውልዲ ዘለዎም ግን ካብ ዜግነት ዘለው ሰባት ዝሻቀሉሉ ዝፀንሑን ናብኦም ዝቐንዐ ዝተፈላለዩ ሕጊ ምቕያር ተኻይዱ እዩ ኣብዚ እዋን እዚ ናይ ኢሚግሬሽን ጉዳይ እውን ሓደ ካብቲ ማእከላይ ሕቶ እዩ ኮይኑ ዘሎ እዚ ምርጫ እንዳመፀ ክኸይድ እንከሎ እውን እቶም ቀንዲ ነዚ ጉዳይ እዚ ከለዓዕልዎ ዝፀንሑ ስባርየ ዴሞክራተርና ምናልባት ኣብ መንግስትነት እንተመፅኦም ጉዳይ ኢንቴግሬሽንን ኢሚግሬሽንን ብሓላፍነት ደረጃ ብቲ ዝመፅእ ዘሎ መንግስቲ ክወስዱ ምዃኖም ዝገልፅ ፖለቲካዊ መግለፅታት ኣሎ እዚ ጉዳይ እዚ ናይ ኢሚግሬሽን ኣብ ከመይ ኩነታት እዩ ዘሎ ካልእ ብቀረባ እውን ትከታተሎ ስለዚ ንነዊሕ ዓመታት ክትከታተሎን ክትሰርሓሎን ዝፀናሕካ ጉዳይ ስለዝኾነ ወለ እቲ ናይ ኢሚግሬሽን ሕጊ ኣብ ሽወደን ሓደ ካብቲ ኣብ ሽወደን ዘጋጥም ዘሎ ናይ ኤስዲ ላዕለዋይ ኢድ ምርካብ ኣብ ዝሓለፈ ዓመታት ወላ እኳ መንግስትነት ኣይምፁ ካብ መንግስትነት መፅኦም ዝቕይርዎ ንላዕሊ ከቐይሩ ዝኽኣሉ እዮም ዝመስሉ ወላ ነተን ካልኦት ሰልፍታት ኣባላትና ገገዲፎምና ይኸዱ ኣለዉ እሞ ንሕና እውን ናብቶም የማናውያን ቁሩብ ፅግዕ ንበል ሕግታት ነትርሮ ነዚታት ንቀበል ዝበላየ ንመስላ ኩለን ናብ ኤስዲኤን ዝፀርያ ዘለዋ መብዛሕተን ኣብቲ ናይ ኢሚግሬሽን ፖሊሲታተን እቲ ቲዶ ኣፍታል ዝበሃል ባዕሉ ሙሉእ ብምሉእ ኣብቲ ኢሚግሬሽን ዝነበሮ ለውጥታት እስጋዕ እዚ ትማሊ ክልተ መዓልቲ ዝሰማዕናዮ ድሕሪ ሕጂ 4 ዴባት ኣርቲክል ዝፀሓፍዎ ሞ ኢሚግሬሽን ሚኒስተር ባዕሉ ዘለዎ እንታዮም ድብሉ ድሕሪ ሕጂ ጠቕላላ ኣሳይለም ዝበሃል ጊዜያዊ መንበሪ ፍቃድ ተደይ ኮይኑ ቋሚ ክቕየር የብሉን ዝብል ነገር የምፁ ኣለዉ እዚ ሕጂ እንታይ ማለት እዩ እንድሕር መንበሪ ፍቃድ ጊዜያዊ ጌርናዮ ቅድሚ ሕጂ ተራእዩ ዘይፍለጥ 40 ዓመት ተራእዩ ዘይፍለጥ ቁፅሪ ኣብፅሕና ኣለና ስለ ከምዚ ዝገበርና በዚ ምክንያት ኣበሎ እሱ ትዝበልዎ ከቅርበልካ ናብዚ የሪኦ ኣለኹ እሞ እንታዮም ድብሉ ደለው ጠቕላላ ናብ ቅድሚ ሕጂ ተራእዩ ዘይፍለጥ ደረጃ ኣውሪድና ኣለና እዚ ከምዚ ሳላ ዝገበርና እቲ ሕግታትና ስለ ዘትረርናዮ ተባሂሉ ዓዊሉ ዝዝረበሉ ዘሎ መን እዮም ከኣቶም ንዑ ከምኡ ድብሉ ደለው እዛ ዴባት ኣርቲክል እዚኣ እንተሪኢናያ ፅቡቅ ክንርድኦ ኢና እዚ ናይ ኢሚግሬሽን ሚኒስተር ዘሎ እዩ ዮሃን ፎርሴል ኣብዚ እቲ ዴባት ኣርቲክል ኣቕሪቦሞ ዘለው እንታዮም ዝብሉ ዘለው እቲ እዚ ቁፅሪ እዚ ኣብ 2026 ናይ ዕቁባ ዝሓቱ ኣብ 40 ዓመት ተራእዩ ዘይፈልጥ ቁፅሪ ክቕንስ ምዃኑን ሕጂ ጥራሕ ኣብ ዝሓለፈ 60% ቀኒሱ ከም ዘሎ ናይ ሓተት ዕቁባ ናብዚ ዓዲ እዚ ዝርዝር ነዚ ቅሪቦም እሞ እዚ ፐርማነንት ዝበሃል ሙሉእ ብሙሉእ ተትሪፍናዮ ከዓ
ክንዕወተሉ ኢና ብኡ መንገዲ ክንከይድ ኣለና ኢሎም እዚኦም እቶም ራእዮም ኣብዚ ዘለው ናይ ሚግራኮን ሚኒስተር ባዕሉ ዮሃን ፎርሰል ሉድቪግ ኣስፕሊንግ ሚግራኮንስ ፖለቲካልስ ፐርሰን ናይ ኤስዲ ኮዴ ሊበራል ፓርቲ እዚኣቶም ኮይኖም ኣርቲክል ፅሒፎም ፐርማነንት ዝበሃል ከነትርፎ ኣለና በቃ ፐርማነንት ተትሪፍናዮ እቲ ቁፅሪ ክቕንስ እዩ በዚ መንገዲ ከዓ ነቲ ሚግሬሽን ሬጉሌት ክንገብሮ ንኽእል ኢና ዝብል ሓሳብ የቕርቡ ኣለዉ ስለዚ ናበይ ገፁ እዩ ዝኸይድ ዘሎ እሞ ኤስዲ ብስልጣን ተመፂኸ እንታይ ክኸውን ተተባሂሉ ወል ብዙሕ ሽግራት ክፍጠር ምዃኑ ርዱእ እዩ ምክንያቱ ሓደ ሓደ ኤክስትሪም ዝኸደ መርገፂታት ኣለዎም ኤስዲ እቲ ሓለፋታት ንገለ ክፋል ናይቲ ሕብረተሰብ ምድላይ ነቲ ኣብዚ መፅኡ ዝነብር ዘሎ ቀዋሚ ዘለዎ ከም ዜጋ ዝኾነ ማዕሪኡ ክኸውን የብሉን መሰል ካብኡ ናብኡ ከዓ ዜግነት ብሓሶት ዝረኸቦ ገበን ዝገበረ ገለ ዝብል ነገራት ዳሕራይ እቲ ዓይነት ገበናት እውን እንዳበሉ ዳሕራይ እንታይ እዮም ድብሉ ደሎ እዚ ሕግታት እዚ ከዓ ንክልተ ዜግነት ዘለዎም ዝምልከት እዩ ዝብል ነገር ይመፅእ ኣሎ መብዛሕትኡ እቲ ክልተ ዜግነት ሒዙ ዝኸይድ ክፋል ሕብረተሰብ ኣብ ዝኾነ ይኹን ገበናት ምዝኣቱ ዜግነቱ ሕዲጎም ናብ ሃገሩ ክመልስዎ ንኽኽእሉ እቲ ዜግነት ምስሓብ ዝበሃል ነገር ዘሎ ስለዚ ኣብዚ ዝመፅእ ዘሎ ምርጫ እቲ ሳዕቤን ናይቲ ዝመፅእ ዘሎ ሕጊ ንብዙሓት ትንክፍ ስለ ዝኾነ ናብ ከምኡ ከይትንከፍ ምእንቲ ኣብቲ ሱታፊኻ ኣቲኻ ድምፅኻ ሂብካ በቲ ድምፅኻ ነቲ ናትካ ረብሓ ናትካ ድሌት ክሕልወለ ይኽእል ትብሎ ሰልፊ ምድማፅ ኣገዳሲ ይኸውን እንተዘየለ ግን እቲ ኣብ ገገዛ ኮይኑ ዘማርር ድሻቐል ደየድምፅ እቶም ናቱ ምህላው ኣብ ጥቕኦም ከማን ዘይቅበሉ ኣካላት ግን ዘድምፁ እንተኮይኖም ፅባሕ ንጎ ከይዱ ከማርር የብሉን እዚኦም እምበር በዚሖም እዚኦም እምበር ተዓዊቶም ክብል የብሉን ምክንያቱ ናቱ ብክራት ነቶም እሶም ዝድግፎም ኣካላት ደይ ምዕዋት ዘብፅሖም ዘሎ ስለዚ ኣገዳስነት ናይ ሱታፌ ኣብዚ ምርጫ ዓብ ዝገብሮ ነገር መዓልታዊ ሕጂ ገለገሊ እንታይ ኮይኑ ኣብ ወፃእተኛታት ምፅላእ ዝተመርኮሰ ኮይኑ ድኸይድ ደሎ ኣብነት ካብ ዝኽበካ ሊበራል ፓርቲ ምስ ኤስዲ ክንሰርሕ ኢና ድሕሪ ምባሉ ደቁን ብፃይና ዳዊት ኢሳቅ ኣባላት ሊበራል ፓርቲ ዝነበራ ክልቲአን ዘውፅኦ መግለፂታት ተሪኢኻዮ እንታይ እዩ ፓርቲ ሱሳይዳል ፓርቲ እዩ ናተይ ህላወ ብዚ ደይቅበል ከመይ ገይረ ምስኡ ከምዚ ናብዚ ክኸይድ ይኽእል ምስ ኤስዲ ተባሂሉ በተልሔም ዝፀሓፈቱ ኣርቲክል ወፂኡ ነይሩ ኣቕሪብናያ ነርና ኣብ እዋኑ ስለዚ እንታይ ማለት እዩ እቶም ማእከላይ መርገፂ ዝነበሮም ሰልፍታት ከማን ናብ ኤስዲ ገጾም ይፀርዩ ስለ ዘለው እዚ ከዓ እንድሕር ዳ ኣብቲ ዝመፅእ ምርጫ ተደይ ተሳቲፉ ሰብ ስክፍታታቱ ተደይ ገሊፁ ነቲ ናቱ ረብሓ ክሕግዞ ይኽእል እዩ ዝብሎ ሰልፊ ተደይ መሪፁ እቶም ካልኦት ብዝመረፅዎ ኣብ ልዕሊኡ እውን ሕጊ ተተግቢሩ ከይዱ ሰብ እኮሎም ምርግጋእ ሲኢኑ ካብዚ ዓዲ ዝወፅእ ሰብ ካብዚ ዓዲ ዝቕይር ገለ ኣዝዩ ብዙሕ ቁፅሪ እንዳኾነ ይመፅእ እዩ ናይ ደቅኻ ወስዱልካ ዝበሃል ዘረባ ከመይ ሜድያ ኣጋኒንዎ ክንደይ ሰብ ካብዚ ዓዲ ወፅዩ ብድሕሪኡ እውን ከምዚታት ክመፅእ ከሎ ኣዝዮም ብዙሓት ከዓ ዜግነት ምስ ተኸልከሉ እዚ ንብሎ ዘለና ነጥብታት ገለ መሰምፅሎም ገገዲፎሞ ዝወፁ ቀሊል ቁፅሪ ይኮነን ስለዚ እንዳኸድካ እንዳተጓዓዝካ ካጥሮት ኣብ ገለስ ደው ኢልካ ቁሩብ ክትሰርሕ ኣለካ ክትነብር ኣለካ ገለ ከዓ ስለዚ እቲ ዝነብሮ ሃገራት እንዳተባላሸወ እንዳረኣኻዮ ናትካ ሱታፌ ጌርካ እስኻ እውን ከተሕውዮ ትኽእል ከተሕሾ ትኽእል ነገር ክንዲ ምግባር ከምኡ ከይገበርካ ምትራፍ ንኩላትካ ሳዕቤን ዘለዎ ስለ ዝኾነ ክሕሰበሉ ዘለዎ እዩ ያዋ ምናልባት መዛና ኢሚግሬሽን ጉዳይ ብዙሕ ግዜ ብተኸታተልቲ መደብና ብብዝሒ ሓተት ዕቑባ ከዓ ብሓፈሻ ዝሓትዎ ሕቶ ጉዳይ ምምላስ ወይ ከዓ ናይ ስድራ ቤት ምትእኽኻብ ዝበሃል ሓደ ካብቲ ሰፊሕ ቦታ ሒዙ ዝፀንሐ ኣብ ጉዳይ ሓተት ዕቑባ ይኹኑ ኣብ ጉዳይ ዞም ዝበዝሐ ተኸታተልቲ መደብና ካብ ኤርትራ ይኹን ካብ ኢትዮጵያ ብትግርኛ ተዛረብቲ ነው ሰፊሕ ሓተት ዕቑባ ዘለዎ እዩ ኣብዛ ሃገር ዝተጣይሶም መነባብሮኦም ዝጀመሩ ግን ከዓ ደቆም ድዩ ኣባላት ስድራ ቤቶም ድዩ ኣንስቶም ወይ ከዓ ሰብኡተን ምስ ደቆም ኣብ ዝተፈላለዩ ዓድታት ዘለዉ ምጥርናፍ ስድራ ዝብል ፕሮግራም ዝፍለጥ ንሱ ኣብ ከመይ ኩነታት ኣሎ በዚ ሕጂ ኣጠቃላሊ ክንገልፆ ዝፀናሕና ነገራት ክትሪኦ ከለካ ኣገዳሲ ሕቶ እዮም ኣምፂኻ ኣለኻ መሓሪ ኣብዛ ነጥቢ እዚኣ
أزي شودن زي بحريوم زي نبرة زخبة نجر زقات أمانة تبلو حج تاي ولا لما عند قدرنا حدا عميلكم محجز نيرة تاي تشجر سبيتي باسبورت اللي سبيتي والعز تولد حد شكل باسبورت يقول نتعدى هيبا منبر فقط نتقول تولد يخل كله كم يجري قد يفاتوا تمت أقدم ممكن ويحطوا نتقول عن تخلك الناس السقط مت صديقي ولا مستقول عختر في لهم يحط وأولاد قد يفدا خم يجري خيتيلهم تقول على باسبورت لازم يقولوا لازم نتسجنايو الصغير أني أو مسؤول كي الناس لازم بالك نتكون نتسجنها لنا أنا هابون خيد يلو متى مسب يتسب قال قد يفنهم يمتى زي حدا ميجر تسجم عقاتي من الله أزن ماني زي آخر نتصرع بزح حسابي زي يستوعب لنا أبعدو أزي زي سبعة والمت أبعدو خلقا قدم موت أخانا أبزز ولد كام قلعد تخوينهم DNA في قدمي already established نابراس لزخونه أبز مسمت أخا قيد كاتمر إخاز ولد كام تخوينو جن DNA في قدمي أجرايا قابزو قيدو تمرعي زولد سب وما زيغا زي كونه سب ولادو خمس تخوينو قدن تولادو باسبورت خمس قالو باسبورت خمس تخوينو امباسي خياد قالو امباسي خياد تخوينو بزخن أو ولاد خيدو خاخ فرمالو أبو مخان السقا تلتقاميتي قال تناي تعسا قال زبال قالو خابتي زياخ قبراي كلني تيلو قال عيمت زت حدا شكل أبا عبيت قافلي لمتي زل شقر حجن تايب اتزوم بعسارة راح نايتي امباسس قداي نتسب قبرو نابنت تاسيرا توت تاسيرا ايهو خانيم بهوتا قطر ترحم دبخ قطر تاسيرا هيبو مخا تاسيرا بهوتا خير اخيس باغيرم كا باسبورت وصلك تاسيرا كويلا شعو مستحاته تفتي امباسي باسبورت دو قدم اوصي خا تاسيرا بهالمش انس باسبورت يوصي تاسيرا عملكي تطرح جن اسو غي هابن شعو انت يبلوم شوده زلنا مرداتا جن سب قدم تاسيرا كله ولو باسبورت قوصناتكم جن قدم باسبورت ስለዘውጻኹም አገባብ አይተከተለና አለሞ ምን አዋጻጻኹም ሕቶ ምልክት አለና ኢሎም ይነጽጎ ሕጂ ናይ አሰራራ ሓጌጋ ናይ ስርዓት ከመይ ገሪና ተሰብ ፓስፖርት ከፓስፖርት ለዓል እንታ ክትገብር ትኽእል እንታ ክትምጽ ትኽእል መሰነይታ ደብዳቤ ተሃብዎም ገለ ተሃብዎም ናይ ሪስትሪክቲቭ ዝኾነ አገባብ ይኽተሉ ስለዘለው ብጣዕሚ አሸጋሪ ኮይኑሎም ምክንያቱ ማይነር ጌጋ ሰበይት ቃአትያቡስ ቅድም ፓስፖርት የውጽ ድሕራይ ታሴራ ተይላ ወያ ዋጻጻ ትገባብ እንድሕርዳ ጌጋ ነገር ኢላ በአ እንድሕርዳ ከምዝ ዝኽልክሉ ኮይኖም እንዳኸበደ ኸይዳሎ ስለዚ ብኸምዚ ቆልዑት ስድራ ቤታት ተባታተኑ ኣዝዮም ብዙሓት ሓሙሽተ ቆልዑት ተለዉ ካብ ሓደ ከተምፆም ተኾንካ ስድራኻሲ ደሞዝካ 50,000 ከባቢ ክበፅሕ ኣሎ ከመይ ጌርካ ተምፆም ትኽእል تماقلون شعو خلتنا ابزموتو سلسته مسدي ما وترفو قال اندابلكا بقى سبسي اب حنفش اتي مالتي معناتو كان اي سلسته ورحي اكسبشن زي تتقمل ابو حمش تقولعت سريحي قمص تخوينو كم يقرخ اندز دموز كركب خير كركب ايكلني بتنزلو دموز نتم زحابي 10 شمن تقيملو اليوم صوب سدرا بيتات فحفح من بالي جمره قلعت كابز خيتكا وليدكا كتمصم زي تخل تكون كاتم قلعت اتسبسي بقى ابشلو لو يزلو كله بقى بتي ايسلوتو بزي سلوتو ابز خوين دغخ حجز ابز نابرو يجبره ول مالت حدا غيزه انت خاتبل انت خويني تسب كابني وطرح خيد زمرع از كله قلطمطم تلس ولا بكبابيو ختمرعي سقيل زينب نذا حساب تنبر حد ما كله قلطمطم يلكا مس غيزه مس نوحه دايمردا مصيو مباسي مص جنا كله بمعدو نغت حدار نغت قبر قلطمطم الكاس نغت فاتح كا قلطمطم تبل بمعده خله بسنكتي اجبابات زغيزله ስለዚህ እቲ ሕግታት ዳተረረ መኻዱ ለስድራ ቤታት ክባታተና ገብረናሎ እቲ ስድራ ህፃናት ተወለዱ ቆልዑት ካብ ወለዶም ክፈሊ ይገብራሎ እዚ ኻ ብዙሕ ወጽ خሎ እቲ ሕግታት ብዙሓት ናይ ሽወደን ማሕበራት ዓገብ እዚ ጽባሕ ንጎ ስድራ ቤታት ክፈላልዩ እዚ ጉባእ ኣይኮነ እንዳበልና ቆለና እቲ ሰብ ግን ኣብ ገገዙ ኮይኑ ካልኡ ጉዳይ ይገብር በቃ ሰላማዊ ሰልፊ ይወጽእ ገለ ይወጽእ ሱቅ ጥራሕ ነይሩ ስለዚ በዚ ክትሪኦ ከለኻ ኣሰካፍ ዝኾነ ነገራት እዩ እቲ ዝመጽእ ዘሎ ቆልዑት ካብ ወለዶም ድፈላሊ ሽወደን ብኸምዚ ጠቕላላ ይፍለጡን እዮም ነይሩ ሎሚ ግን ነቲ ሕጊ ሪስትሪክቲቭ ዝኾነ መንገዲ ይኽተልዎ ስለ ዘለው ኣዝዩ ኣሸጋሪ ዝኾነ ኩነታት ንስድራ ቤታት ይተፈጢሩ ዘሎ هو
እጅብ ዚ ካልድ እንታይ ድመጽብ ዝዝበልካዮ ብጣዕሚ ዝሕዝን ፖለቲከኛታትን ነቲ ዓዲ ዘመሓድር ኢና ዝብሉ ዘለዉ ኣንጻር ናይ ወጻእተኛታት ምቕባልን ወጻእተኛታት ንኸይከቡ ኮነ ኢልካ ዝግበር ዘሎ ኪድ ኣይትበሎ ብቑሉዕ ከም ዝኸይድን ከም ዘይመጽእን ጌርካ ግን ዝተፈላለዩ ማሕለኻታት ትፈጥር እዚ ሕጂ ንጹር ኮይኑ ኣሎ ብወገን ተጠቀምትን ብወገን ደለይትን ክገብርዎ ዘለዉ ጥንቃቐን ካብዚ ከምዚ ዓይነቱ ገልጠምጠም ክወፅሉ ዘለዎም መዋፅኦታት ክኽተልዎ ዘለዎም ቅጥዕን ኣገባባትን ብወገን ተጠቀምቲ ኣሎ ኢልካ ተኣምን ዶ እንታይ እዮም ክገብሩ ዘለዉ ቀዳማይ እቲ ኩሉ ሻዕቲ ናይ ጠንቂ ናይ ጌጋ ሸለልትነት እዩ ኣዝዩ ልዑል ሸለልትነት ኣሎ ንኣብነት ኢንተርቪው ተቆፂርካ ክትከይድ ከለካ ገለገሊኦም ኦቨር ኮንፊደንት ትኾኑ እንታይ ማለት እዩ ቆልዓ ውላድ ይህልዎም ኣብቲ ሓዳር ውላድ ስለ ዘለዎ በቃ ውላድ ኣሎ እንዶ ከጥርጥሩን ኣይክእሉን እዮም ይብል ኣብቲ ኢንተርቪው ሰበይቲ ዝበለቶን ሰብኣይ ዝበለቶን ይዋቃ ሽዑ እሳቶም ወላ ውላድ ኮለካ ክትሕግዛ ኢልካ ኢኻ ትገብሮ ዘለካ እምበር እዚ ሓዳር እዚ ሲሪየስ ኢልና ይንኣምን እዮም ሲሪየስ ዘይኮነ ሓዳር ከመይ ጌርካ ቆልዓ ትወልድ ማዕረ ክንዱ ዝኸደ ነገር ክብሉ ከለዉ እቲ ሸለልትነት ናይ ጌጋ ዝመፀ ክንዲ ምንታይ ክጠራጠሩ ገብሮም ኣሎ ትርኢ ተቀዳማይ ካልኣይ ብዛዕባ ካስ ካባኻ ንላዕሊ ዝፈልጥ ኣሎ ድዩ ጉዳይካ እስኻ ኢኻ ስጋዕ መጨረሻ ጠበቓ ግበር ገለ ግበር እስኻ ኢኻ ክትሕብር ዘለካ ሕጂ ኣባና ትጎደሎ ኣብዩ መሓሪ ኣብ ዓድና ጠበቓ እንተጌርካ ፈሪምካ ተረክቦ ኩላታ ጉዳይ እሱ ዝገብራ ተተዓዊቱ 10,000 ወስድ ተለይ ተዓዊቱ ናይ ድኻሙ 2,000 ወስድ ተሳሚዕካ ስለ ዝኾነ ስለዚ ከዕውታ ኣለዎ እዛ ጉዳይ ዝያዳ ክወስድ ጉዳይ እያ ኣብዚ ግን ከምኡ ይኮነ ውሰድ ኣይትውሰድ እተን ዝወስደን ገንዘብ ጠበቓ ፍሉጣት እዩ ስለዚ ጠበቓ ስለ ዝገበርካ ጉዳይካ ዝኾነ ሰብ ከድካ ሕተቶ ዋ እዚ ጠበቓ ናተይ ሓንቲ ይገበረለይኒ ኢሉ ይዘማር ምክንያቱ ጠበቓ ስታክብለልካ እዩ ዝብል ዋ እንታ ክትብለለይ ክትብለለይ እንደመፅካ ባዕልካ በለለይ ክትብሎ ክስንብድ የለን ከምኡ ዝበሃል ነገር ምክንያቱ እስኻ ኢኻ ሕጂ ትጎደሎ ኣብኡ እዩ ደሎ እስኻ ኣዌር ኮንካ ፈሊጥካ እንታይ ዝበሃል እንታይ ዘይበሃል ገለ ተደይነጊርካዮ ክከላኸለልካ ኣይክእልን እዩ ወይ ክገብረልካ ኣይክእልን ኣብቲ እስኻ ትህቦ ሓበሬታ ተመርኪሱ ይሱ ሕጋዊ መንፀፍ ኣንፂፉ ንዕኡ ከቕርቦ ድፍትን እምበር እንታይ ክብለልካ ተይሉስ ዋ እንታይ ክትብለለይ ዳ እስኻ እንዲኻ ጠበቓ እስኻ ኢኻ ትፈልጦ እምበር ተልካዮ ኣበይ ፈልጦ ናይ ጣዕሳ ወረቐት ኣበይ ፈልጦ ኤርትራ ኣበይ ፈልጦ ዝሓለፍካዮ ኩነታት እስኻ ስለዚ ትፅቢትና ካብ ካልኦት ብዙሕ ኣሎ ዳሕራ ይፈልጥ እንዳበልካ ናብ ዝኾነ ምኻድካ ኣሎ ናብ ዝሓለፈ ሰብ ዝኾነስ ናባኻ መፅ መሓር ብቐዳይ ከምዚኣ ጌርካ ነርካ ሞ ከመይ ኣትወስ ከም ደላታ ናትካ ትመኽረስ ከይዱ ከማ ገብራ እስኻ እኮ ትናትካ ምስ ናትካ ኩነታት ተጠዓዓሚ እዩ ዝኸይድ ትናትካ ከም ደለዎ ንዕኡ እኮ ክኾነሉ ይክእልን እዩ ስለዚ ብዙሕ ዝሪኦ እንታይ እዩ ኣብ ሸለልትነት ተመርኮሰ ጌጋታት ኣሎ ኣብ ምንጭ ሓበሬታ ከይድካ ምርካብ ዘይምፍታን ኣሎ መስለኒ ኢልካ ዝግበር ነገራት ኣሎ ኣዝዩ ሸለልትነት ኣሎ ጉዳያት ብዕቱብ ሒዝካ ተኸታቲልካ ከማን ንጋዶ ክነሱ ኣብዚ ግን በቃ ዝኾነ ነገር ምስ መፀ ክግበረሎም እምበር ባዕሎም ሓላፍነት ክወስዱ ደይምድላይ ነገር ኣሎ ኤምባሲ ከይድካ እንድሕር ዳ ዕለት ፓስፖርት ኣጋጊ ሂቡካ ከመይ ጌርካ ሒዝካያ ትወፅእ እዚ ዕለት እዚ ተጋጊኹም ኣለኹም ተደልካዮምሲ ከመይ ጌርካ ሱምፂኻ ከኣስ ተመሊስካ ንመንግስቲ ሽወደን ከኣትዎ ካልእ ዕድመ ደየለ ቅድሚ ሕጂ ሪኦሞ ዘይፈልጡ ሽዑ እንታይ እዮም ድብሉ ጉዳይካ ትኩር ክትከውን ኣለካ ንነገራት ብኣጋ ክትሪኦ ኣለካ ገለገሊኡ ሰብ ናብ እግሩ እኮ ይበዓል ትኩስ ዘየድሊ ከሎ ታሴራ ናይ ኤርትራ መሃብ ዘየድልዮ ከሎ ፓስፖርት ሂቡ ከሎስ ታሴራ ናይ ኤርትራ ምስኡ ውስኽሲ ትታሴራ ዓመተ ምህረት ካልእ እቲ ፓስፖርት ዓመተ ምህረት ካልእ ይህ ተበልካስ ቀደም ኣውፅኦ ነይራ ሕጂ ግን እዚ ቀይሮም ሂቦም እሞ እንታ ክትገብር ትኻልኣይ ከደኣ ከይዱ ወይ ደይትእርሞ ትኻልኣይ ደየስተውዓል ኩሉ ምስ ሃብክዎም እንደ ፈሊጠ ዋሞ ዝያዳ ሸለልትነትን ዘይምስውዓልን እውን ሓደ ካብቲ ጠንቅታት እዩ ዝያዳ እንታይ ዘጋጥም መብዛሕትኡ ግዜ ዝሪኦ ኣብዚ ኩነታት ኣበበሱ ሌላ መታወቅያው ሌላ ብሉ ጎረቤት ኣነ ኢሉ ዝካታዕ ዘሎ ሰብዚ እቲ ዘቕረቦ ወረቐት ግን ካልእ ሽዑ እንታይ ይብሉ ሽወደን ንመንኩም ኢና ዜግነት ክንቦ ነቲ 8 ዓመት ኣብዚ ምሳና ተቐመጠ እሞሱ ሓቂ ይኮነንቲ ዕድመ ዝብለና ዘሎ ወይስ ነዚ በቃሉ ናተይ ሓቀኛ ዕድመ እዚ ዝብለና ኣብዚ ከዓ ብክፎራ ኮይኑ ዘይፈልጥ ዘይነበረ ሰብ ከመይ ጌርና ዜግነት ንቦ
ነቲ 8 ዓመት ዝነበረሉ መንነት ኣብስ እሱ ናተይ ኣይኮነን ሰኢልኩም ንስኹም ሂብኩም ንበር ሓቂ ይኮነን ናተይ ሓቂ ኢሉስ ካልእ ዕድመ የምፃሎ ንዑ ከማን ፓስፖርት ይተምፃሎ ስለዚ ሓላፍነታዊ ኮንካ ሳዕቤን ናይቲ ትገብሮ ነገር እንታይ ርኢኻ ኣይፈለጥካንከ ኪድናፕ ኪላታት ተወከስ እዚ ከመይ ክኸውን እዚ እንታይ ክግበር ዝኽእል ቃበል ተዚየለ ብግምት ኬድካ ጌጋ ምስ ገበርካ ድሕሪኡ ክትእርሞ ኢልካ ትኸዶ ነገርካ ጌጋ ኣብ ልዕሊ ጌጋ እዩ ዝወስኽ ኦኬ ሕጂ ካልድ ኣብኡ ከለና ምእንታን ኣገደስቲ ነጥብታት እንዲኦም ዝለዓሉ ዘለዉ ብዝናይ ብፍላይ ናይ ኢሚግሬሽን ሕቶ ሓደ ግዜ ከዓ እንታይ ኣሎ ሓደ ሰብ ቅድሚ 7 ዓመት እንተዳ ሓቂ ተዛሪቡ ሓቂ ኩሉ ግዜ ተደጋሚ እዩ መብዛሕትኡ ግዜ ዘይትኽክል ሓበሬታ እዩ ክደግሞ ዘይትኽእል ሓቂ እንድሕር ዳ ተዛሪብካ ቅድሚ 7 ዓመት ድሕሪ 7 ዓመት እንተተሓቲትካ እውን ሓቂ እዩ ምክንያቱ ኣካል ናይ ታሪኽካ ኣካል ናይ ጉዕዞኻ ኣካል ናይ ዝትነብረሉ ዘለኻ ስለ ዝኾነ ኣብዚ ጉዳይ እዚ ነቲ ሕጊ ክንድግፎ ኣለና ዶ ይመስለካ ንኣብነት ብፖለቲካዊ ዕቑባ ኣብዛ ዓዲ ይሓቱ እሞ ኣብ ኤርትራ ይኹን ኣብ ኢትዮጵያ ይኹን ኣብ ኣፍጋኒስታን ይኹን ኣብ ሶርያ ይኹን ኣነ ኣብቲ ሃገር ክምለስ ኣይክእልን እየ ኣብቲ ሃገር ከምዚ ዓይነት ፀገም ኣለኒ እንተተመሊሰ ክሓንቁን እዮም ክቐትሉን እዮም ኢልካ ዕቑባ ትወሃብ እቲ ሃገር ዕቑባ ሂብካ ዕቑባ ምስ ተዋሃብካ ወይ እውን ዜግነት ምስ ተዋሃብካ ወይ እውን ፍቓድካ ምስ ተዋሃብካ ይኹን ካልእ መሰላትካ ምስ ተረጋገፀ ግን ዝተለወጠ ነገር ዘየለ ከሎ ኣብ ኣፍጋኒስታን ዝተለወጠ ነገር ዘየለ ከሎ ኣብ ኤርትራ በፂሕካ ምስቲ ዝኸሰስካዮ ስርዓት ወይ ምስ ዝኸሰስካዮ ምሕደራ በፂሕካ ክትመፅእ እንከለኻ እሞ ወደን ከዓ ሕጊ ኣብ ርእሲኻ ተግብሩ እንከለዉ እዚ ጉዳይ እዚ ቁኑዕ ዶ ይኮነን እዩ ብዓይኒ ሕጊ ብዓይኒ ኣብቲ ሃገር ዘሎ ሕጊ ክንብል እንተደኣ ኮይንና ምናልባት ነቶም ሓበሬታ ንህቦም ዘለና ሕብረተሰብ እውን ናብ ቁኑዕ መገዲ ንክመፁ ዝተኣሳሰሪ እሞ ከመይ ትሪኦ ኣብዚ ጉዳይ እዚ ወል እሱ ሓደ ካብቲ ዓብዪ ጌጋ ብብዝሒ ዝካየድ እንድዩ ትርጉም ናይቲ ዕቑባ ረኺብካዮ ዘለኻ ወላ እታ ርእሰ ዶኩመንት ወሃበካስ እዚኣ ዶኩመንት እዚኣ ናብ ኩሉ ሃገር በጀካ ናብ ሃገርካ ዝብል ኣለዋ ከምኡ እንዳተባህለ ከሎ ናብ ሃገርካ ተኸይድካ ጥሒዝካ ኣለኻ ሩዲ ሕጂ ኣብኡ ዝግበር ጌጋታት እንታይ ገለገለ ሰብ እቲ ኢልዎ ዝነበረ ሓቂ ይከውንን ስግኣት የብሉን ክምለስ ይኽእል ገለ ሕጂ ገለ ሰባት ንከምኡ ክገብሩ ከለዉ ኤውሮጳ እንታይ ዝብል ኣሰራርሓ ኣለዎ ገባብ እግረ መንገድና ኩሉ ሰብ ክመሃረሉ ፖይንት ኦፍ ዲፓርቸር ኤንድ ፖይንት ኦፍ ኢንትሪ ዝበሃላ ኩሉ ሻዕ እስካ ንግበረ እስኻ ካብ ኤውሮጳ ዝወፃ ከላ ካብ ሽወደን ቀጥታ ንኤውሮጳ ተለይ ወፂኻ ናን ኤውሮፕ ተለይ ወፂኻ እስካ ናይ ግበርን ዶኩመንት ካብዚ ንጀርመን ትኸይድ ኖርማሊ ኣብ ውሽጢ ፍሪ ሙቭመንት ኣሎ ኤውሮጳ እታ ናይ መጨረሻ ሃገር ግን ካብ ዴንማርክ ዲኻ ንካይሮ ክትከይድ ካብ ጣልያን ዲኻ ናብ ገለ ክትከይድ እሳ ግን እስካን ትግበረ እስካን ምስ ተገብረትካ ናብታ ትነብራ ሃገር እያ ትመፅእ እታ ዶኩመንት ነባራይ ናይ ሃገር ኢኻ ትመፅእ ገለ ሰባት ኣፈርክቡ ተባሂልና ኢሎም መንበሪ ፍቓድ ጥራሕ ከሎም ዜግነት ከይሃለዎም ብካልእ ሃገር ናይ ኤውሮጳ ገይሮም ወፂኦም ይኸዱ እሞ እቲ ናይ ዓዲ ኣፈርክቡ ወዲኦም ዝተመለሱ ኣብዚ ከዓ ኣብ ገዝኦም ካልእ ኣፈርክቡ ፀንሖም ደብዳቤ ካብ ኢሚግሬሽን እዚኦም ፍቓድ ንዘይብሎም ዜግነት ዘይብሎም እሳት ፀንሖም እሞኒ ሽዑ ቀዳመይቲ ዝብልዋ እንታይ እዩ እዋ ብዕለት ክንድዚ ሲ ከምዚ ኢልካ ናብ ዓዲ ከምዚ ኸድካ ሓበሬታ በፂሕና ብዛዕባ እዚ እንታይ ትብል ዝብል መፅእ ኩስቶ ጎረቤተይ ሓሲለ ኢሉ ይጅምር ካልእ ባእሲ መሊሱ ካልእ ስጋኣት ይመፅእ እቲ ምንጪ ሓበሬታ እኮ ብኤርፖርት እስካ እንተገይሩ መፂ ደሎ ሕጂ እቲ ተሃኒፁ ዘሎ ኣገባብ ኣሰራርሓ ተረዲእካ ቀደሙ ክትከይድ የብልካን ምክንያቱ ዓደይ ከኣቱ ይክእልን እየ እንዳበርካ ዓድኻ ተኸይድካ ትሳዕብን ከቢድ ኦኬ እቲ ካልኣይ ከዓኒ ምስ ኮነ ከዓኒ ብኸመይ መንገዲ እዩ ናብኡ ተበፂሕኻ ክትርድኦ ከይከኣልካ ተሪፍካ ከዓ ምስ ጎረቤትካ ይትበኣስ መስኪናይ ጎረቤት ምክንያቱ ኣይ ብኢዱ ኣይ ብእጉሩ ኢኻ ንዑ ትኸሱ ዘለኻ ስለዚ እቶም ሽወደን ከምኡ ምግባሮም ትሕጊዮም ዝኽተሉ ዘለዉ ንዑ ወላ ክድግፎ ጥራሕ ይደለካ እዚ ሞ ይትረፍ ዜግነት እኮ ንብል ኣለና ዜግነት ክንስሕብ ኢና ድብሉ ደለዉ ብሓሶት ዝወሰድዎ ዝሓሰቡና ድብሉ ደለዉ እኮ
عدي كخيد أي كإلني الكنا نيركا جن عد خاخد كا سلازي خنصحبين أنت يلون من تايخبل أي حد سقوا من دي قبل دي تعريق يعني راح يجون تبع سيدي قبل انتي قبل شحو نابكم أي بصحكا نابكم عينة تكون ذات كيكيد سبك تنكاك العلو كومون دحر دا صاحبين متيو صباح نقو كبد زبالة نقرك متي احنا غم ميديا تقول لي شحن بلو نسب بزي أفلوتو أب جيجا خياتو اتخقبر زي قبو كقوبرو يبلو من كتوسدو غلقات سقومت زي حلافنتا وخون كاز وسد كايو أب صاحبين نقن شعو ولا تبل اتحقي بفلا لومي أب تقاتك كده اللي قول عايته بكيو لومي اتحقي أزيو ريستريكتيف زغونا أتريرم حيزمو بزغودلو زلو جيزي جيجاتات كركبكا خبيت سلازغونا أبزي لعل تنقاغ كدلي مغنياتو أيتغ خدكودا زي قباك كايتخيد كتكودا زي قباك كاترح خيد كابا تقلل نقر كويلا عند حردا أجن صباح نقو دابل مورال كوي زكو نايتهم بعقباك حتو زموتو سبات كوي صباح نقو أي سقم شكر يبلكم من مسابناكم حدكم ديكم تملاسو كويم كبهال صباح نقو بنايجلا وحدات سبات جيجا كم يجرم قالوت كم دقوم قوم يخونو كم يجر كان قالوت نقرة تبالاش ولهم السخاس اللي قد كيد زدل خاص كم يجر كان تخالق صباح نقو نخمت زخ الحدقة نخمت زخ المخلكال قداي تقبرو لذي زيادة هذا عبي تشجر زريعة بزحات كا قدايات زخونو لا نقر زيادة صبو خالد جيزينا أخيلو الله نحد ساعات مدب يعزلاتنا ذا مدب زياء نصاب مقبر من البات تريفنا نازلوا قداي أبزي خلتشعين عسران شديشتن بزعبا أبزي حجي حزنا يزلنا ورحي سقع جمرة صمون ناي ورح قنبط ناي سكات مملاس جنزب أبزي حجي تمال عرب جميرو الله توم already ገንዘብ ክፈሉ ዘለዎም ካብ ዝምለሰሎም ከምኡውን ካብ ዝመጽ ዘሎ ሰሙናት ጀሚሩ ምፍላጥ ወግዓዊ ናይ ግብርን ከምኡውን ምስ ግብሪ ዝተኣሳሰር ጉዳያት ዴክለር ዝግበርን ምፍላጥን ምስዳድን ብዛዕባ ወጻእታትካ ምስ ስራሕካ ዝተኣሳሰረ ይኹን ካልእ ዝመጽ ዘሎ ሰሙን ክንመጾ ኢና ምክንያቱ ስፍሕ ዝበለ ኣርእስቲ ስለ ዝኾነ ካልእ ጉዳይ ሃገራዊ ምርጫ እውን ካብዚ ክንዛረበሉ መደብናዮ እዩ ሰዓትና ከነክብር ስለ ዘለና ጥራይና ደው ከነብላ ኣብዚኣ ምናልባት ዛ ተሪፋ ዘላ ደቂቕ ግን ፅቡቕ መብርህታት ሳማራይዝ ጌርካየን ኣለካ እሞ ተመሓላልፎ መልእኽቲ ተሎ ብመወዳእታ ቃል ክበካ ንዓኻ ኸልእ ወል እዚ ኩሉ ንገብሮ ዘለና ማለት ግዜ ሰሪዕካ ካብ ስድራኻ ገለ እቲ ሰብ ከም ትመእተው ዝበልካዮ ናብ ዝያዳ ክባፃሕ እቲ ዝንሪኦ ንውዕል ዘለና ጌጋታት ሰባት ሓደ ግዜ እንታይ ድብል ኣነ መሓሪ ኣብቲ ስራሒ መዓልታዊ ቀትሪ ክረኽቦም ከለኹ ደንበር ከዚ ኩሉ ንብሎ ብሃርሞኒ ሚድያ ሰምዑና እንተዝኾኑ ኩሉ ጌጋ ይምተገብረን ትብሎ ኩነታት ኣሎ ዘሰይም ጌጋ ኣብ ብዙሓት ሰባት ክረአ ከሎ ስለዚ እዚ ዝካየድ ዘሎ ፃዕሪ እዚ ንገብሮ ዘለና ኣብዚ ሓበሬታ ንህቦ ዘለና ሰባት ካብ ጌጋ ክድሕኑ ኣገባብ ሕጊ መንገዲ ተኸቲሎም ንክኸዱ ካብ ምድላይ ዝተበገሰ ስለ ዝኾነ ብኸምኡ ክርድእዎ እሞ ነቶም ዘይፈለጡ ከብፅሑሎም እግረ መንገዲ እንዳተላበኹ ናባኻ ክመልሰ ኦኬ ክቡራት ተኸታተልቲ መደብና ዝኽትከታተልዎ ዝፀናዕኩም ከምዚ ሓውና ካልድ ክብሎ ዝፀንሐ ሓበሬታ ሓይሊ እዩ ሓበሬታ ሓይሊ ጥራይ ዘይኮነስ ሓበሬታ ሰሚዕኻ እውን ሕጊ ምኽባር ሓደ ካብቲ ዝዓበየ ነገር ስለ ዝኾነ ብፍላይ ኣብዚ ሰዓት እዚ ሕጊ ንምኽባር ዝሕግዙ ካብ ናይ ሕጊ ተሓታትነት ይኹኑ ሓላፍነት ፈሊጥካ ይኹን ከይፈለጥካ ዝግበሩ ነገራት ብዝለዓለ ኩነታት ዝረኣየሉ እዩ ልዕሊ ኩሉ ከዓ ኣብዚ ሃገር ከም ንነብር መጠን ፖለቲኩ እንታይ ይመስል ሓበሬቱ እንታይ ይመስል ረብሓታትና እንታይ ይመስል ጉባኣትና እንታይ ይመስል ዝብሉ ዝተፈላለዩ ከምዚ ሓውና ካልድ ክብሎ ዝፀንሐ መዓልታዊ ንፍንዎ ዘለና ሓበሬታታት ካብ ምስኮነ ወይ መሰጋጠመካ ኣብ ናይ መወዳእታ ሰዓት ናይ ርድኡኒ ኩነታት መውዳቕ ሓበሬታ ሰሚዕኻ ነቲ ሓበሬታ ብግቡእ ኣብ መስርሕኻን ተጠቂምካን መነባብሮኻ ምምራሕ ሓደ ካብቲ ዝዓበየ ኢልና ንኣምን ንሎሚ ዘዳለናዮ መደብ ስጋብ ሕጂ ክትከታተልዎ ዝፀናሕኩም እዩ ንሓውና ካልድ ዓብዱ እንዳመስገና ንኩሎም መሳርሕትና ነዚ ፕሮግራም እዚ ብቑዕ ንክኸውን ዝገበሩ ንኩሎም እንዳመስገንኩም ዝመፅእ ዘሎ ሰሙን ብዛዕባ ግብሪ ብዝምልከት ኣብ ፍርቂ ናይ ሰሙን እዚ
ቅድሚ ሕጂ ምስ ክኢላ ፋይናንስን ግብርን መንግስትን ሃርሞኒ ሚድያ ዘካየድናዮ ኣዝዩ ሰፊሕ ናይ ቃለ መጠይቕ መደብ ኣብዚ ውሽጢ ሰሙን ዝመፅእ ዘሎ ፍርቂ ናይ ሰሙን እዚ ክንፍንዎ ኢና ንሱ ምስ ፈነና ከዓ እዚ ሕጂ ዘሎ ኣከፋፍላን ኣሳደዳ ናይ ግብሪ እንታይ ከም ዝመስል ኣብ ዝመፅእ ዘሎ ሰሙን ክንሒዝናልኩም ክንመፅእ ኢና ብተመሳሳሊ ካልእ እውን ሃገራዊ ምርጫ ኩነታት እውን ዝመፅእ ዘሎ ሰሙን ከተከታተሉና እንዳዓደምኩ ንስለምክትታልኩም የመስግን ሰላም ተሓንቀኒ